ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና ድማኒ ንፍጡር ረመዳን ዝኸውን በብዓይነቱ ምግቢ ጌርና ጣውላና ክንመልእ ኢና። ክትፈትዎ ተስፋ እንዳገበርኩ ክሳብ መጨረሽታ ምሳይ ጸንሑ። ደጊመ ንኹልኹም ኣመንቲ ምስልምና ረመዳን ሙባረክ እንዳበልኩ ናብ ናይ ሎማዓንቲ መደብና ክንኣቱ ኢና። ንሎሚ መጀመርታ ንሰርሓ ዲዘርት ክትከውን እያ። ንዓኣ ንምስራሕ ዘድልየና ጻባ ክንጥቀም ኢና። ከምኡ ድማኒ ሓንቲ ባኮ ጄሊ ማለት እዩ። እዚ ጄሊ ሓላል እዩ፣ ካብ እንዳ ዓረብ ድኳን ድዕድጎ እዩ። ቀጺልና ቫኒላ ክንጥቀም ኢና፣ ወይ ፈሳሲ ወይ ከዓ እቲ ቫኒላ ሽኮር ክንጥቀም ንኽእል። ሽኮር ክንጥቀም ኢና። ከምኡ ድማ እዚ ካስተርድ ማለት እዩ፣ ወይ ፍላን። ኣነ ዝጥቀመሉ ከምዚ እዩ። ካብዚ ሰለስተ ማንካ፣ ሰለስተ ክሳብ ኣርባዕተ ማንካ ኣቢለ ወሲደ ኣለኹ። ንዝያዳ ዓቐን ጽሒፈልክን ኣለኹ ኣብቲ ቅድሚት ናይ መጀመርታ ኣብኡ ኣለክን፣ ወይ ድማኒ ኣብ ናይ መጀመርታ ኮመንት ኣብኡ ክገድፈልክን እየ ናይ ኩሉ ዓቐን። ቀጺልና መጀመርታ ነቲ ጻባ ኣብቲ ድስቲ ንሰርሓሉ ክንገብሮ ኢና። ብምቕጻል ነቲ ካስተርድ ዝገበርናዮ ማለት እዩ። ከምኡ ድማኒ ሽኮር፣ ቀጺልና ነቲ ቫኒላ ክንገብሮ ኢና። እቲ ጄሊ ጸኒሕና ኢና ክንገብሮ፣ እሱ ብጎኒ ክነጽንሖ ኢና። ነዚአን ብሓንሳብ ክንሓዋውሶ ኢና፣ ኣብ ሓዊ ከይገበርና ማለት እዩ። ኣጸቢቕና ሓዋዊስና ድማኒ ኣብ ሓዊ ክንሰትቶ ኢና ማለት እዩ። ኣብ ሓዊ ክንሰትቶ ከለና ኢድና ክንፈልየሉ የብልናን። ኣብ ህድእ ዝበለ ሓዊ ጌርና ከነብስሎ ኢና ክሳብ ዝሓፍስ ማለት እዩ። ኢድና ክንፈልየሉ የብልናን፣ ከይሓረና ወይ ድማ ሓሪሩ ሕማቕ ጣዕሚ ክህቦ ስለ ዝኾነ ኣብኡ ከሎ ኢድና ከይፈለና ማለት እዩ እንዳጸናሕና ክንርኢ ኢና። ከምዚ ኢሉ ቁሩብ ሕፍስ ምስ በለ ድማኒ ናብቲ ነቕርበሉ ኬሪ ድዩ ወላ እቲ ናይ ዲዘርት መቐረቢና ኣብኡ ክንግልብጦ ኢና ማለት እዩ። ዕሪና ኣይንመልኦን ኢና፣ ብልዕሊኡ እቲ ናይ ካስተርድ ስለ ንገብሮ ቦታ ክንገድፈሉ ኣለና ማለት እዩ። ከምዚ ጌርና ድማኒ ንኹላተን ምስ ገበርናየን ክዝሕል ክንገድፎ ኢና። ኣብ ፍርጅ ኣይነእትዎ ኢና፣ ኣብ ደገ ክንገድፎ ኢና። ብምቕጻል ነታ ካልኣይቲ ንገብራ ድማኒ እዚ ችክን ክኸውን እዩ። ችክን ድራምስቲክ ማለት እዩ፣ ወይ እግሪ ናይ ደርሆ። ንዕኡ ደድልየና ርግኦ፣ በርበረ ጸሊም፣ ጨው፣ ፓፕሪካ፣ ጋርሊክ ፓውደር ክንጥቀም ኢና። ማስታርድ ወይ ከዓ ሰናፍጭ ማለት እዩ። ከምኡ ድማኒ ካሪ ፓውደር ክንጥቀም ኢና። ነቲ ቅመም ኩሉ ኣብቲ ርግኦ ክንሓዋውሶ ኢና። ኣብዚ እቲ ማስተርድ ነእትወሉ ፍሉይ ጣዕሚ እዩ ድህቦ። ብሕልፊ ምስ እቲ ካሪ ፓውደር ናይ ህንዲ ቅመም ማለት እዩ ከተሓዋወስ ከሎ ኣዝዩ ጥዑም እዩ ዝኸውን። ከምዚ ጌርና ሓዋዊስና ድማኒ ኣብቲ ደርሆና ክንገብሮ ኢና። ግዜ እንተ ደኣ ኣለና ኮይኑ ኣቐዲምና ጌርና ንሓደ 2 ሰዓት ማሪኔት ክንገብሮ ንኽእል ማለት እዩ። ኣብ ፍርጅ ነእትዎ ሓዋዊስና፣ ወላ እንተ ደኣ ነርክብ ኮይና ከዓኒ ኦቨርናይት ማለት እዩ። ከምዚ ሎሚ ጌርናዮስ ንጽባሕ ንጥቀመሉ ከዓ ኣዝዩ ጥዑም ይኸውን ማለት እዩ። እንተ ተሃዊኽና እውን ኣብኡ ከለና ክንገብሮ ንኽእል ማለት እዩ። ከምዚ ሕጂ ኣነ ድገብሮ ዘለኹ ስለ ዝተሃወኽኩ ግዜ ኣይነበረንን። ኣብኡ ከለኹ ሓዋዊሰ ኣብ ፍርጅ፣ ይቕሬታ፣ ኣብ ኦቨን ከእትዎ እየ። እዚ ክሳብ ሰዓትን ፈረቓን ክወስደሉ እዩ፣ ኣብ 350 ፋረንሃይት ማለት እዩ፣ ወይ ከዓ 180 ሴንቲግሬድ። ከምዚ ጌርና ምስ ሓዋወስና ብላዕሊ ዘይቲ ክንገብረሉ ኢና። ኦሊቭ ኦይል ተጠቂመ ኣለኹ። ከምዚ ድማ ኣብ ፎርኖ ነእትዎ ማለት እዩ። ነታ ሳልሰይቲ ንገብራ ወይ እዚ ናይ ሳምቡሳ መጠቕለሊ ዝኸውን ስጋ፣ ንዕኡ ጥሑን ስጋ፣ ሓደ ሽጉርቲ፣ ከምኡ ድማ እዚ ናይ ሽጉርቲ ናይ ሳምቡሳ ንብሎ። ቀጺልና ካሙን ከድልየና እዩ። እቲ ሁሩድ ከዓኒ እዚ ናይ ዓድና ደቃሞ ኣዴታትና ማለት እዩ። ሁሩድ በርበረ ጸሊም ገለ ደለዎ ማለት እዩ። ከምኡ ድማ ጨው፣ በርበረ ጸሊም። ኣብዚ እንተ ደኣ ንደሊ ኮይና ጉዕ ክንገብረሉ ንኽእል ኢና። ቆልዑት ብሕልፊ እንተ ደኣ ምሳና ዘይበልዑ ኮይኖም ጉዕ ክንገብረሉ ንኽእል። ከምዚ ጌርና ኩሉ ምስ ሓዋወስናዮ ድማኒ ብኢድና ጌርና ኣጸቢቕና ክንሓዋውሶ ኢና። እዚኣ ካብቲ ልሙድ ኩሉ ግዜ ንገብሮ ዓይነት ኣሰራርሓ ናይ ሳምቡሳ ፍልይ ዝበለት እያ። ጣዕሙ እውን ኣዝዩ ፍልይ ዝበለ ማለት እዩ። ከምዚ ጌርና ምስ ሓዋወስናዮ ድማኒ እቲ ባዴላና ኣርሲና ጸኒሕና ኣብኡ ክንገብሮ ኢና። እዚኣ ብዙሕ ግዜ ኣይትወስድን እያ ማለት፣ እቲ ስጋ ከምቲ ናይ ቅድሚ ሕጂ እቲ ስጋ ማይ ምስ ወድአ ብልዕሊኡ ሽጉርቲ ንገብረሉ ገለ ከምኡ ኢና ንገብር ነርና። እዚኣ ግን ፍልይቲ እያ። ከምዚኣ ቀላል ማለት እያ። እዚኣ ናይ ሰይቲ ሓወቦይ ኣሰራርሓ እያ። ከምዚ ጌርና ድማኒ ያሬታ፣ ክነቅጽ ክንገድፎ ኢና። ኩሉ ተሓዋዊሱ ስለ ዘሎ እቲ ባዴላና ድማኒ ርስን ዝበለ ስለ ዝኾነ ግዜ ብዙሕ ኣይደልን እዩ። ብኸምኡ ድማ ማይ ኣየውፅን እዩ ማለት እዩ። እቲ ጣዕሚ ኣብኡ ከሎ ሒዝዎ ኣሎ ማለት እዩ። ከምዚ ጌርና ድማኒ ኣብ ጽፍሕ ዝበለ ሸሓኒ ጌርና ከነውፅኦ ኢና። ከምዚ እንዳገበርና ኩላተን እንዳዝሓልና ማለት እዩ። እቲ ደውፅናዮ ክዝሕል ኣለዎ። ኣብ ርእሲኡ እንተ ደኣ ደራሪብናሉ እቲ ሙቐት ማይ ከይነዝዕ ማለት እዩ። ከምዚ እንዳገበርና ኩላተን ክንገብረ ኢና ማለት እዩ። ከምዚ ትርእይዎ ዘለኹም ኣብዚ ቪድዮ ንጹር ክህሉ ተስፋ ገብር። ኣብዚ ክንገብር ከለና ሓደ ማንካ ወይ ሓደ ማንካ ፈረቓን ኢና ክንገብር ዘለና። ምኽንያቱ ከምቲ ኣቐዲመ ዝበልኩም ኩሉ እንተ ደኣ ገልቢጥናዮ ክነዝዕ ስለ ዝኾነ ማለት እዩ። ማይ ክወፀና ከዓ ኣይንደሊና። ከምዚ ድማኒ ኩላተን ነዘጋጅወን ማለት እዩ። ቀፂልና ሳምቡሳ ክንጠቕልል ኢና። እዚ እቲ ኣነ ዝጥቀመሉ ዓይነት መጠቕለሊ ሳምቡሳ እዩ። ከምዚ ድማኒ ሳምቡሳ ክጠቕልል እየ። እዚ ኩላህና ከም ንፈልጦ መቸም ሳምቡሳ ጠቕልላ ዘይፈልጥ ዳርጋ የለን። ከምዚ ጠቓሊልና ምስ ወዳእና እምበኣር ኣብ ጫፉ ቁሩብ ሕሩጭን ማይን ደዘጋጀኾ ካብኡ ገይረ ክዓፅኦ እየ። ከነብስሎ ከለና ኣብ ዘይቲ፣ ዘይቲ ከይኣትዎ ወይ ድማኒ ክለጋገብ ማለት እዩ። ከምዚ ጌርና ኩላተን እንዳጠቕለልኩ ከዘጋጅወን እየ። እዚ ኣብ መጨረሽታ ክንጠብሶ ኢና ማለት እዩ። ቀፂልና ነታ ኣቐዲሞና ሰሪሕናያ ዝነበርና ዲዘርት ማለት እዩ፣ ንዓኣ ነታ ጀሊ ክንሰርሓ ኢና። ነዛ ጀሊ ድማኒ ሓደ ኩባያ ውዒ ማይ ገይረ ኣለኹ። ነቲ ጀሊ ክግልብጦ እየ ኣብኡ። እቲ ኢንስትራክሽን ኣብኡ ድሕብር ሓደ ኩባያ ማይ ውዒ፣ ነቲ ጀሊ ምስ ሕቃቅካዮ ድማ ሓደ ኩባያ ዝሑል እዩ ድብል። ኣነ ግን ሓደ ኩባያ ጥራሕ ክጥቀም እየ፣ ምኽንያቱ ሓፊስ ክኾነለይ ስለ ዝደለኹ ማለት እዩ። ከምዚ ገይረ ምስ ገበርኩ ከዓኒ፣ ምስ ሕቀቅኮ ማለት እዩ ነቲ ጀሊ ኣብቲ ኣቐዲመ ገይረ ዝነበርኩ ናይ ካስተርድ ኣብኡ ክገብሮ እየ። ቀስ እንዳገበርና ድማኒ ብማንካ ክንገብሮ ኢና። እቲ ካስተርድ ኣቐዲምና ጌርናዮ ዝነበርና ድማኒ ተተሓሒዙ ሓፊስ ከም ዝኾነ ማለት ዝሒሉ ከም ዘሎ ክንረጋግፅ ኣለና። ውዑይ እንተ ደኣ ኣሎ ኮይኑ ከይተሓዋወስ እሞ ከይበላሽወልና። ከምዚ ድማ ኣዘጋጂና ኣብ ፍሪጅ ከነጥቦ ኢና ክዝሕለልና ማለት እዩ። ቀፂልና እዚኣ ንሾርባ ንገብራ ማለት እዩ። ሎሚ ሾርባ ንገብሮ ብዱባ ክኸውን እዩ። እዚኣ ቀላልን ኣዝያ ጥዕምቲ እያ። ንዓኣ ንምስራሕ ዘድልየና ሓደ ዱባ፣ እዚ ባተርናት ስኳሽ ማለት እዩ፣ ሓደ ሽጉርቲ፣ ኦትሚል ክንጥቀም ኢና፣ ከምኡ ድማ ክሪም ቺዝ ማለት እዩ። ቀፂልና ማጂ እዚ ናይ ኣታኽልቲ ከድልየና እዩ፣ በርበረ ጸሊም ማለት እዩ። መጀመርታ ነቲ ሽጉርትን ነቲ ዱባ ቁሩብ ዘይቲ ጌርና ኣጸቢቕና ክንቆልዎ ኣለና። እንተ ደኣ ደይቀሊናዮ፣ እንታይ ሽሙ፣ ኣይጥዕምን ማለት እዩ። ከምዚ ጌርና ክንቆልዎ ከለና ዝኾነ ዓይነት ሾርባ ክንሰርሕ ከለና ብሕልፊ ናይ ኣታኽልቲ እንተ ደኣ ኮይኑ ከምዚ ጌርና ቁሩብ ዘይቲ ጌርና እንተ ደኣ ቅልው ኣቢልናዮ ኣዝዩ ጥዑም ይኾነልና። ከምዚ ጌርና ምስ ቀለናዮ ድማኒ ቁሩብ ናብ ቡኒ ሕብሪ ክኸይድ ምስ ደለየ ማይ ክንገብረሉ ኢና። እቲ ማይ ንገብረሉ ነቲ ኣስቤዛና ክኸድኖ ኣለዎ። ቀፂልና ነቲ ማጂ ከነእትዎ ኢና፣ እቲ ናይ ኣታኽልቲ ማለት እዩ። ከምኡ ድማ ቁሩብ በርበረ ጸሊም ክንገብረሉ ኢና። ጨው ኣይንገብር ኢና፣ ማጂ ተጠቂምና ስለ ዘለና ማለት እዩ፣ እዚ ናይ ኣታኽልቲ። ከምዚ ድማኒ ከዲንና ክበስል ክንገድፎ ኢና። ከምዚ ምስ በሰለ ምስ ኣረጋገጽና ድማኒ ነቲ ክሪም ቺዝ ናህና ኣብኡ ክንገብሮ ኢና። ኣነ ተጠቂመሉ ዘለኹ ክሪም ቺዝ ፊላደልፊያ እዩ። ንስኻትኩም ዝደለኹም ዓይነት ክትጥቀሙ ትኽእሉ ኢኹም፣ ክትገድፍዎ እውን ትኽእሉ ኢኹም፣ ከም ምርጫኹም ማለት እዩ። ከዲንና ቁሩብ ሓንሳብ እቲ ክሪም ቺዝ ክልስልሰልና ክንገድፎ ኢና። ቀጺልና ብመጥሓኒ ናይ ሾርባ ጌርና ክንጥሕኖ ኢና። ከምዚ እንተ ደኣ ደይብልና እውን ኣብ ናይ ዓሲር መጥሓኒ ኣብኡ እንዳተጠንቀቕና ውዑይ ስለ ዝኾነ ክንጥሕኖ ንኽእል ማለት እዩ። ከምዚ ምስ ጠሓናዮ ድማኒ እተን ኦት ፓውደር ማለት እየን ወይ ዝጠሓናዮ ኦት ብማይ ዝሑል በጽቢጽና ኣብኡ ክንገብሮ ኢና። ኣብኡ ከለና እንተእቲናዮ ክዕንኩ ስለ ዝኾነ ብዝሑል ማይ በጽቢጽና ክንገብሮ ኢና። ከምዚ ድማኒ ሓንሳብ ቁሩብ ክትፈልሕ ክንገድፋ ኢና ማለት እዩ። ቀጺልና ሳምቡሳ ቀዲምና ዝጠቕለልናዮ ክንገብሮ ኢና። ከምዚ ጌርና ነቲ ዘይትና ብድሕሪት ናይ ዕንጨይቲ ናይ ምኾስ ክንሪኦ ኢና ከም ዝረሰነ ማለት እዩ። ብምቕጻል እቲ ሳምቡሳ ዝጠቕለልናዮ ኣብኡ ከነእትዎ ኢና። ኣነ ተጠቂመሉ ዘለኹ መብሰሊ ድስቲ እዩ፣ ከምዚ ትሪኦ ዘለኽን። ኣብቲ ናይ ድሕሪት ሓዊ ከዓ ኣብኡ ገይረ የብስሎ ኣለኹ። ምኽንያቱ እዚ ዘይቲ ኩሉ ግዜ ኣቆልዑት ከም ትፈልጦም ሕልኽልኽ እዮም ድብሉኻ። ኣብቲ ኣለዉ እንዳበልካዮም ኣብዛ ጥቓኻ መፁ፣ ከይነጥሮም ወይ ከይነዱ ኣብ ድሕሪት ሓዊ ጌርና ተጠበስና ድሓሸ ማለት እዩ። ከምዚ ድማኒ ነተን ሳምቡሳና ንኹላተን ከምዚ ዳግበርና ክንጠብሰን ኢና ማለት እዩ። ኣብ መጨረሽታ ተሪፋህና ዘላ ዓሲር ወይ ከዓኒ ጁስ እያ ክትከውን። ንዓኣ ድማኒ ጻባ እንጣጢዕ ናይ ከምዚ ናይ ዓድና ዝተሓመሰ ማለት እዩ። ከምኡ ድማ መዓር ከድልየና እዩ። ነዚ ሰለስቲኡ ብሓንሳብ ሓዋዊስና ኣብ መጥሓኒ ናይ ጁስ ኣብኡ ክንጥሕኖ ኢና። እዚ ኩሉ ግዜ ንጥቀመሉ ኣብ ሮሞዳን ነፍጥረሉ ዓሲር ማለት እዩ። ንጥዕናኻ ኣዝዩ ጽቡቕ እዩ። ኩሉ ግዜ ድዝረበሉ እዩ። ሓድሽ ኣይኮነን። ከምቲ ኩላና ንፈልጦ እንጣጢዕ ጽቡቕ ጥቕምታት ስለ ዘለዎ ማለት እዩ። ከምዚ ድማኒ ዓሲርና ከምዚ ተጣሒና ተቐሪባ ኣላ ማለት እዩ። እዚኣ ናይ መጨረሽታ ዝገበርናያ። ከምዚ ድማ ኩሉ ስራሕና ወዲእና ክንቀራርብ ኢና ማለት እዩ። ከምዚ ድማኒ ወዲእና ኩሉ ተዘጋጅሎ ማለት እዩ። እዚ እቲ ዲዘርት ዝገበርናዮ እዩ። እዚ እውን እቲ ሾርባ ብሓንሳብ ዝሰራሕናዮ እዩ። እዚ ተምሪ እውን እዚ ፊዮሪ ዘለዎ ቅድሚ እዛ ቪድዮ እዚኣ ዝሰራሕኳ ከመይ ጌርካ ከም ዝስራሕ ክትሪኦ ትደልያ ኣብ ታሕቲ ከገድፈልክኒ። እዚ ከዓ እቲ ሳምቡሳ ማለት እዩ። እዚ እውን እቲ ናይ ደርሆ እግሪ ብሓንሳብ ዝሰራሕናዮ እዩ። እዚኣ ድማ እታ ናይ እንጣጢዕ ዓሲር ትኸውን ኣላ። ከምዚ ድማኒ ጣውላና መሊእና ኣለና ማለት እዩ። ከምዚ ጌርና ኣብ ረመዳን ኣብ ፍጡር ከምዚ ጌርና ኣፍጢርና ማለት እዩ። ፈቲኹሞ ክትኮኑ ተስፋ እንዳገበርኩ፣ ጠቓሚ ኮይኑ እንተ ደኣ ረኺብኩሞ ናብ ካልኦት ኣሕዋት ክበጽሕ ሼር በልዎ ኢኹም። ንዓይ ድማ ላይክ ኣይትረስዑኒ፣ መተባብዒ ድኾነኒ። ነቶም ሓደሽቲ ናብዚ ቻነል ትኣትዉ ዘለኹም ድማ ዌልካም ዌልካም እብለኩም። ነቶም ዝጸናሕኩም ድማ ደገፍኩም ሞራልኩም ኣይፈለየኒ ይብለኩም። ከምዚ ድማኒ ኣብ መጨረሽታ ናይዛ ቪድዮ በጺሐ ኣለኹ። ክሳብ ብኻልእ ቪድዮ ድምለሰኩም ንኹላኻትኩም ኣኣብ ዘለኹሞ ሰሰናዩ።